ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ረቡዕ 4 መጋቢት 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ሱዳን ን13,000 ናይ ወጻኢ መበቆል ዘለዎም ሱዳናውያን ዜግነት መንጢላ። ኣሜሪካ ኣርባዕተ ወተሃደራውያን ጀላቡ ንጅቡቲ ብሓገዝ ኣበርኪታ። ሶማል ኣብ መንጎ ሰራዊት መንግስትን ሚሊሻ ዞባ ጌዶን ካብ ዝካየድ ዘሎ ውግእ ሓያሎ ተቐቲሎም። ሬድዮ ኤረና። ዕለታዊ ዜና። መንግስቲ ሱዳን ወጻኢ ሃገራት ዝመበቆሎም ኣስታት 13,000 ሱዳናውያን ዜግነት ከም ዝመንጠለት ጋዜጣ ኣልወጠን ካብ ካርቱም ሓቢራ። እንተኾነ እዞም ዜግነት ተመንጢሎም ዘለዉ ኣስታት 13,000 ወጻእተኛታት መበቆል ሃገሮም ይኹን ፓስፖርት ዝተመንጠሉሉ ዕለት ኣይተሓበረን። ኣብ ሱዳን ካብ ሶርያን ካልኦት ሃገራት ዓረብን ዝወሓዙ ኣሽሓት ወጻእተኛታት ዜግነት ሱዳን ብምሓዝ ብፓስፖርት ሱዳን ክንቀሳቐሱ ጸኒሖም እዮም። ነቲ ሃገር ዝመርሕ ዘሎ ግዝያዊ መንግስቲ፣ ስርዓት ኣልበሽር ናብቲ ሃገር ኣቐዲሞም ንዝኣተዉ ኣኽረርቲ ኣመንቲ ምስልምናን ምስ ዝተፈላለየ ጉጅለታት ምትእስሳር ዘለዎም ወጻእተኛታት ብእኩብ ዜግነት ክህብ ከም ዝጸንሐ ብምውቃስ፣ ምጽራይ ክገብረሉ ምዃኑ ኣፍሊጡ እዩ። ኣብዚ ዝሓለፈ ዓሰርታት ዓመታት ኣሽሓት ኤርትራውያን ፓስፖርት ሱዳን ክሕዙ ምጽንሖም ዝፍለጥ እዩ። እንተኾነ፣ በዚ መንግስቲ ሱዳን ዝወስዶ ዘሎ ናይ ምጽራይን ዜግነት ናይ ምሕዳግን መስርሕ ዝተጸልዉ ኤርትራውያን ብዛዕባ ምህላዎም ዝተፈልጠ ነገር የለን። ከም መቐጸልታ ናይቲ ኣሜሪካ ንጅቡቲ እትገብሮ ወተሃደራዊ ድጋፍ፣ ኣብዚ ዝሓለፈ ወርሒ ኣርባዕተ ጀላቡ ንሓይሊ ባሕሪ እታ ሃገር ከም ዘበርከተት ወተሃደራውያን ምንጭታት ገሊጾም። እተን ዲፈንደር ዝተባህላ ኣብ ሓለዋ ገማግም ባሕሪ ዝነጥፋ ፈጣናት ጀላቡ፣ ብ22 ለካቲት እየን ናብ ሓይሊ ባሕሪ ጅቡቲ ተረኪበን። ኣሜሪካ ኣቐዲማ ብዝለገሰተን ክልተ ተመሳሰልቲ ጀላቡን ካብ ሓይሊ ባሕሪ ፈረንሳ ዝተለገሳ ካልኦትን ብሓባር ኣብ ሓለዋ ገማግም ባሕሪ ጅቡቲ ክዋፈራ ምዃነን እቲ ምንጪ ብተወሳኺ ኣገንዚቡ። ኣብ መወዳእታ ወርሒ ናይ 2019 እውን ኣሜሪካ 31 ሚልዮን ዶላር ዝዋግአን 54 ሓደስቲ ወተሃደራውያን መካይንን ድሩዓትን ንጅቡቲ ብሓገዝ ምሃባ ዝዝከር እዩ። ኣብ ጅቡቲ ወተሃደራዊ መዓስከር ሎሞንያ ኣስታት 5,000 ሰራዊት ዘለዋ ኣሜሪካ፣ ዓመታዊ ንመንግስቲ ጅቡቲ ናይ ኣስታት 200 ሚልዮን ዶላር ኣበርክቶ ከም እትገብር እዩ ዝጥቀስ። ኣብ ሶማል ኣብ መንጎ ሰራዊት መንግስትን ንምንጻል ጁባላንድ ኣብ ዞባ ጌዶ ዝንቀሳቐሱ ምልሻን ውግእ ይካየድ ከም ዘሎ ዝተፈላለዩ ወገናት ካብቲ ሃገር ሓቢሮም። እቲ ኣብዚ ሳልስቲ እዚ ዝጀመረ ኲናት፣ ካብ ቤት ማእሰርቲ ሶማል ሃዲሙ ናብ ጌዶ ከም ዝኣተወ ዝንገረሉ ሚኒስተር ውሽጣዊ ጉዳያት ርእሰ ምምሕዳር ጁባላንድ ዓብደራሺድ ጃናን ከም ዝድገፉ ንወተሃደራዊ ምንጭታት ብምጥቃስ ማዕከናት ዜና ገሊጸን። ጌዶ ምስ ኬንያን ኢትዮጵያን ካብ ዘዳውብ ዞባታት ሶማል ሓደ እዩ። ኣገልግሎት ዜና ኣናዶሉ ንወተሃደራዊ መኮነን ካብ ዞባ ጌዶ ብምጥቃስ ኣብ ዘቕረቦ ዜና፣ ኣብቲ ዝካየድ ዘሎ ግጭት ካብ ወገን ሰራዊት ምልሻን በርጌስን ዝርከብዎም ብውሕዱ 10 ሰባት ከም ዝተቐትሉ ኣመልኪቱ። ኣብቲ ግጭት ሰራዊት ኬንያ እውን ኢዱ ይሕውስ ከም ዘሎ ይጥቀስ እኳ እንተሎ፣ ካብ መንግስታዊ ኣካል ዝተዋህበ መግለጺ ግና የለን። ካብ መንግስቲ ፍቓድ ከይተዋህቦም ናብቲ ግጭት ዝካየደሉ ዘሎ ከባቢታት ሶማል በጺሖም ንዝተመልሱ 11 ኣባላት ባይቶ ኬንያ ኣብ መዕርፎ ነፈርቲ ጆሞ ኬንያታ ተኣሲሮም ድሕሪ ዝተኻየደሎም መርመራ ነጻ ከም ዝተለቁ ኣብ ናይ ትማሊ ዜና ተቓሊሑ እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። إرنا. هنا إذاعة إرنا الدولية. ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ዝቕጽል መደብና ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ክኸውን፣ ሰናይ ምክትታል። ግብጺ፣ ትንሳኤን ውድቀትን ሑስኒ ሙባረክ። ናብ ስልጣን ክድይብ እንከሎ ብመላእ ህዝቢ ሃገሩ ከም ጅግና ዝቑጸር ዝነበረ፣ ካብ ስልጣን ክወርድ እንከሎ ድማ በንጻሩ ከም ውልቀ መላኺ ዝተቖጽረ ፕሬዚደንት ዓረባዊት ሪፓብሊክ ግብጺ ሑስኒ ሙባረክ ብ24 ለካቲት 2020 ኣብ መበል 91 ዕድሚኡ ካብዛ ዓለም ብሞት ክፍለ እንከሎ፣ ብ26 ለካቲት ድማ ሓመድ ድበ ከም ዝለበሰ ማዕከናት ዜና ዓለም ሓቢረን። ኣብ 1981 ናብ ስልጣን ዝደየበ ሑስኒ ሙባረክ ን30 ዓመታት ኣብ ስልጣን ድሕሪ ምጽናሕ፣ ኣብ 2011 ብናዕቢ ህዝቢ ኣራብ ስፕሪንግ ካብ ስልጣኑ ከም ዝተኣለየ ይዝከር። ንሱ ኣብ ስልጣን ክድይብ እንከሎ ኣዝዩ ብዙሕ ተስፋ እኳ እንተነበሮ፣ ኣብ መጀመርታ ናይ ስልጣን ግዜኡ እውን ንብዙሓት ካብ ድኽነት ዝኣለየ ቁጠባዊ ምዕባለ እኳ እንተመዝገበ፣ ኣብ ዝተናውሐ ግዜ ግን እናተዳኸመ ከም ዝመጸ፣ ኣብ መወዳእታ እውን ግብጺ ውሑዳት ዝሃብተሙላ ዝበዝሑ ናብ ድኽነት ዝተሸመሙላ ሃገር ክትከውን ከም ዘኽኣላን፣ ከምኡ እውን ሸቕለት ኣልቦነት፣ ብልሽውናን ዕርቃንን ዝበዝሓ ክትከውን ከም ዝኸኣለት ተገሊጹ። ድሕሪ ሞት ሙባረክ፣ መንግስቲ ግብጺ ሰለስተ ናይ ሓዘን መዓልታት ክእውጅ እንከሎ፣ ሓመድ ድበ ኣብ ዝለበሰሉ እዋን ድማ፣ ፕሬዚደንት ዓብደልፈታሕ ኣልሲስን ላዕለዎት ወተሃደራዊ ኣዘዝትን ኣብ ዝተረኽቡሉ ብወተሃደራዊ ሰልፊ ተዓጂቡ። ኣብ እዋን ቀብሩ ዝተረኽቡ ደገፍቱ፣ ሙባረክ ንሃገሮም ን30 ዓመታት ብርግኣት ዝመርሐ ዓቢ መራሒ ከም ዝኾነ ክገልጹ እንከለዉ፣ ካብ ስልጣን ድሕሪ ምእላዩ ሃገሮም ካብ ዝኾነ ግዜ ንላዕሊ ኣብ ሕማቕ ኩነታት ከም እትርከብ ሓቢሮም። በንጻሩ ንሙባረክ ዝቃወሙ፣ ድሕሪ ሙባረክ ብዲሞክራስያዊ ምርጫ ኣብ ስልጣን ዝደየበ መሓመድ ሞርሲ ኣብ ዝሞተሉ፣ ብውሑድ ሰብ ብለይቲ ተቐቢሩ ክነሱ፣ ሙባረክ ብኽብሪ ምቕባሩ ከም ዘሕዘኖም፣ በንጻሩ ሙባረክ ገይርዎ ዝብልዎ ብልሽውናን ቅትለት ሰልፈኛታትን ፈጺሙ ክብሪ ክወሃቦ ከም ዘይነበሮ ገሊጾም። ሽቕለት ኣልቦነት፣ ስእነት፣ ፖለቲካዊ ብልሽውና፣ ምግሃስ ሰብኣዊ መሰላትን ካልእን ዘበገሶ፣ ኣብ 2010 ኣብ ቱኒዝያ ዝጀመረ ምልዕዓል ጽድያ ዓረብ፣ ኣራብ ስፕሪንግ፣ ብጥሪ 2011 ናብ ግብጺ ድሕሪ ምስጋሩ፣ ዓሰርተታት ኣሽሓት መንእሰያት ሑስኒ ሙባረክ ካብ ስልጣን ክወርድ ንኣስታት 18 መዓልታት ድሕሪ ዝገበርዎ ሰውራዊ ሰላማዊ ሰልፊ፣ እቲ ፕሬዚደንት ነበር ስልጣኑ ከረክብ ከም ዝተገደደ ይዝከር። ንሙባረክ ካብ ምቅዋሞም፣ ኣብ ከተማ ካይሮ፣ ኣብ ታሕሪር ስኩዌርን ካልኦት ከባቢታትን ብሚልዮናት ዝቑጸሩ ሰባት ሰልፊ ኣብ ዘካየድሉ ዝነበሩ እዋን፣ ኣስታት 900 ሰልፈኛታት ብሓይልታት ጸጥታ ተቐቲሎም እዮም። ሙባረክ ድማ በዚ ቅትለትን ብልሽውናን ተኸሲሱ፣ ኣብ 2012 ንሕልፈት ማእሰርቲ ተፈሪዱ ነይሩ። እንተኾነ፣ ኣብ 2016 ይግባይ ድሕሪ ምባሉ ነጻ ተለቒቑ። ንዕኡ ተኪኦም መሪሕነት ክርከቡ ዘቀራርቦም ዝነበረ ጋማልን ዓላን ዝበሃሉ ደቁ እውን ሚልዮናት ዶላራት ኣጠፋፊኦም ክንሶም ነጻ ተለቒቖም። ሙባረክ ኣብ ስልጣን ኣብ ዝነበረሉ ፕሬዚደንታዊ ምርጫ ንበይኑ እዩ ዝካየደሉ ነይሩ። ማለት ፓርላማ ሓደ ሕጹይ ንፕሬዚደንት ይረቁሕ፣ ህዝቢ ድማ ነቲ ብፓርላማ ዝተረቑሐ ብረፈረንደም የጽድቕ። ፓርላማ ግብጺ ሙባረክ ብዝመርሖ ብኣባላት ሃገራዊ ዲሞክራሲያዊ ሰልፊ ዝተዓብለለ ብምንባሩ፣ ምርጫ መጸ ንሙባረክ ጥራዩ ናብ ረፈረንደም ዘቕርብ ዝነበረ። ብኸምዚ ኣገባብ ሙባረክ ኣርባዕተ ግዜ ነናይ 6 ዓመት ንናይ ፕሬዚደንታዊ ናይ ስራሕ እዋን ተመሪጹ። ኣብ 2005 ድማ ንመጀመርታ ግዜ ካልኦት ፕሬዚደንታዊ ሕጹያት ክወዳደሩ ተፈቒዱሎም። መብዛሕትኡ ግዜ ሙባረክ ከም ዝዕወት ፍሉጥ ስለ ዝነበረ፣ ብገምጋም 10 ሚእታዊት ካብ ህዝቢ ግብጺ ጥራዩ ኣብቲ ዝካየድ ዝነበረ ፕሬዚደንታዊ ረፈረንደም ዝሳተፍ ነይሩ። ብ4 ጉንበት 1928 ዝተወልደ ሑስኒ ሙባረክ፣ ዓቕሚ ኣዳም ምስ በጽሐ ናብ ሓይሊ ኣየር ተኸቲቡ፣ ኣብ 1973 ኣብ መንጎ ግብጽን እስራኤልን ኣብ ሲናይ ኣብ ዝተኻየደ ኲናት ድማ ዝነኣድ ኣስተዋጽኦ ብምብርካቱ፣ ብፖለቲከኛታት ሃገሩን ህዝቡን ናእዳ ረኺቡን ተጠማቲ ኮይኑን። ኣብ 1975 ድማ ፕሬዚደንት ግብጺ ነበር ኣንዋር ኣልሳዳት ምክትል ፕሬዚደንት፣ ምክትል ኣቦ ወንበርን ገዛኢ ዝነበረ ሰልፊ ሃገራዊ ዲሞክራሲ ክኸውን ሸይምዎ። ሳዳት ምስ እስራኤል ስምምዕ ብምግባሩን ዲፕሎማስያዊ ርክብ ብምጅማሩን ብዘይተሰማምዑ ዕጡቓት ኣብ 6 ጥቅምቲ 1981 ኣብ ዝካየድ ዝነበረ ወተሃደራዊ ምርኢት ተቐቲሉ። ኣይጸንሐን፣ ምክትሉ ዝነበረ ሑስኒ ሙባረክ ባይቶ ብዝሃብዎ 99.99 ሚእታዊት ድምጺ ፕሬዚደንት ክኸውን ተመሪጹ። ቅትለት ሳዳት ምኽንያት ብምግባር ድማ ን30 ዓመታት ዝቐጸለ ክሳብ መወዳእታ ስልጣኑ ናይ ህጹጽ እዋን ግዜ ኣዊጁ። በዚ ድማ ሰላማዊ ሰልፊ ምግባር ይኹን ካልእ ተቓውሞ ምስማዕ ብትሪ ክልኩል ነይሩ። ሑስኒ ሙባረክ ኣብ 1995 ኣብ ኢትዮጵያ ከተማ ኣዲስ ኣበባ ኣብ ዝበጽሓሉ ፈተነ ቅትለት ተኻይድሉ ነይሩ። ሶማልያ ድሕሪ 50 ዓመት ምርጫ ክተካይድ። ኮሚሽን ምርጫ ሶማልያ ሓሊማ እስማዒል ኢብራሂም ንባይቶ ጸጥታ ውድብ ሕቡራት ሃገራት ኣብ ዝሃበቶ መግለጺ፣ ሃገራ ኣብ 2020 ቀጥታዊ ዲሞክራስያዊ ምርጫ ከተካይድ ትሰርሕ ከም ዘላን ነዚ ክውን ንምግባር ምድላዋት ተጀሚሩ ከም ዘሎን ገሊጻ። ሓሊማ መራሕቲ ሶማልያ ኣብ 2011 ንሓደ ሰብ ሓደ ድምጺ ምርጫ ክካየድ ኣብ ዝርርብ እኳ እንተለዉ፣ ኣብ ምትግባሩ ግን ዕቱብ ስጉምቲ ከም ዘይወሰዱ ብምግላጽ፣ ሕጂ ግን ህዝቢ ሶማልያ ንኣስታት 50 ዓመታት ዝተሓረሞ ዲሞክራስያዊ መሰሉ ከተግብር ተቓሪቡ ከም ዘሎን፣ ባይቶ እታ ሃገር ከምኡውን ፕሬዚደንት መሓመድ ዓብዱላሂ ፋርማጆ ምስ ኣቐዲሞም ፕሬዚደንታት ኮይኖም ዘገልገሉ ሰበ ስልጣን ከም ዝተዘራረብሉ ሓቢራ። እቲ ምርጫ ከይካየድ ዓጊቱ ዘሎ ኩነታት ጸጥታን መሳለጥያታት ኣብ ዝሓጸረ ግዜ ክዕረ እንተኽኢሉ፣ እቲ ምርጫ ፕሬዚደንታውን ቦይታኣውን ዘጠቓለለ ከም ዝኸውን እታ ኮሚሽነር ብተወሳኺ ገሊጻ። ኣብ ሶማልያ ኣቐዲሙ ክካየድ ዝጸንሐ ምርጫታት ብ14,000 ወከልቲ እንዳ ወይ ማይ ቤት ድምጾም ብምሃብ ሓገግቲ ኣካል ይመርጹ ነይሮም። እቶም ሓገግቲ ኣካል ድማ ኩሉ ማይ ቤት ከም ዝተወከለን ስልጣን ከም ዝተመቓራሐን ብምርግጋጽ ፕሬዚደንት ክመርጹ ጸኒሖም። ኣብ ስልጣን ዘሎ ፕሬዚደንት መሓመድ ዓብዱላሂ ፋርማጆ ንኣብነት ብኸምዚ ኣገባብ እዩ ኣብ 2017 ተመሪጹ። እንተኾነ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተርስ፣ ሶማልያ ምርጫ ቅድሚ ምክያዳ ኣንጻር ግብረ ሽበራውያንን ሕሉፋት ሃይማኖታውያንን ጥሙር ቃልሲ ብምክያድ ፖለቲካዊ ርጉእነት ከተረጋግጽን ጎነጽ ከተወግድን ጸዊዑ። ሶማልያ ኣብ 1960 ካብ መግዛእቲ ጥልያን፣ ኢጣልያ ሶማሊላንድን መግዛእቲ ብሪጣንያ፣ ብሪጣንያ ሶማሊላንድን ነጻ ብምውጻእ፣ ሓቢራ ከም ሓንቲ ሃገር ሪፓብሊካዊት ሶማልያ ካብ እትቐውም ንደሓር ክልተ ግዜ፣ ማለት ኣብ 1964 ከምኡውን ኣብ 1969 እያ ቀጥታዊ ዲሞክራስያዊ ምርጫ ኣካይዳ ነይራ። ኣብታ ሃገር ድሕሪ ዘጋጠመ ንዓመታት ዝቐጸለ ሕንፍሽፍሽ ግን፣ እቲ መስርሕ ምርጫ ብወከልቲ እንዳ እዩ ክካየድ ጸኒሑ። ሶማልያ ኣብ መወዳእታ 1969 ብዝተኻየደ ወተሃደራዊ ዕልዋ፣ ወተሃደራዊ መራሒ ስያድ ባረ ናብ ስልጣን ድሕሪ ምምጽኡ፣ እታ ሃገር ንልዕሊ 30 ዓመታት ብኲናት ሓድሕድ፣ ግብረ ሽበራዊ መጥቃዕትታት፣ ጥሜትን ዓጸቦን ድሕሪ ምክያድ፣ ኣብ 2012 መሰጋገሪ መንግስቲ ብምቋም፣ ኣብታ ሃገር ምርግጋእ ክሰፍን ክጸዓር ጸኒሑ። ሶማልያ ዛጊት ክትረጋጋእ ዘይከኣለት፣ ብብዙሓት ከም ውድቕቲ ሃገር እትረአ እያ። ኣዝዩ ጸጋማዊ መርገጺ ዝነበሮን ኣብ መግዛእቲ ጥልያን ፖሊስ ዝነበረን ሜጀር ጀነራል ስያድ ባረ፣ ኣብ 1969 ደማዊ ወተሃደራዊ ዕልዋ ብምግባር፣ ብህዝቢ ዝተመርጹ ፕሬዚደንት ሼክ ሙክታር መሓመድ ሑሴንን ቀዳማይ ሚኒስተር መሓመድ ኢጋልን ካብ ስልጣን ከም ዝወርዱ ብምግባር፣ ኣብታ ሃገር ን21 ዓመታት ማርክሳዊ ለኒናዊ መንግስቲ ኣቑሙ። ንስያድ ባረ ካብ ስልጣን ንምውራድ ሓያሎ ብእንዳታት ዝቖማ ዕጡቓት ጉጅለታት ኣብ ልዕሊ ሰራዊት እታ ሃገር ብኹሉ ሸነኻት መጥቃዕትታት ከካይዳ ብምጅማረን፣ እታ ሃገር ናብ ኲናት ሓድሕድ ተሸይማ። ኣብ 1991 ድማ ስያድ ባረ ካብ ስልጣን ክእለ ተገዲዱ። እንተኾነ ኣብ ውሽጢ እተን ብእንዳ ዝቖማ ሓይልታት ኣብ ስምምዕ ክብጻሕ ብዘይምኽኣሉን ናይ ስልጣን ሃጓፍ ብምኽሳቱን ሶማልያ ናብ ዝገደደ ኲናት ሓድሕድ ተሸይማ። ንኹነታት ሶማልያ ንምርግጋእ ኣብ 1992 ወተሃደራት ሕቡራት መንግስታት ኣሜሪካ ዝርከብዎም ካብ ዝተፈላለያ ሃገራት ዝተዋጽኡ ዓቃብ ሰላም ሰራዊት ውድብ ሕቡራት ሃገራት ናብታ ሃገር ኣትዩ። ኣብ ልዕሊኡ ድሕሪ ዝተገብረ መጥቃዕትታትን ዝወረደ ክሳራታትን ድማ ኣብ 1995 ጠቕሊሉ ካብታ ሃገር ክወጽእ ተገዲዱ። ኣብ ሶማልያ ሓያሎ ወተሃደራት ዝኸሰረት ኣሜሪካ ድማ ኣብ ሶማል ድሕሪ ዘጋጠማ ክሳራ ወተሃደራታ ከም ዓቀብቲ ሰላም ናብ ዝኾነት ሃገር ካብ ምልኣኽ ተሓሪማ። ማእከላይ መንግስቲ ዘይነበራ ሶማልያ ብሃይማኖታውን ባህላውን ሕግታት ክትመሓደር ብምጽናሕ፣ ከም እስላማዊት ቤት ፍርዲ፣ ኣልሸባብ፣ ወራር ኢትዮጵያ፣ ዓቀብቲ ሰላም ሕብረት ኣፍሪቃ፣ ሕጂ ድማ መሰጋገሪ መንግስቲ ተበራርዮም ብመንገዲ ሞቓድሾ ነታ ሃገር ከመሓድሩ ጸኒሖም። እታ ሃገር ዘርዚርካ ዘይውዳእ ውረድ ደይብ ዝመልኦ ነዊሕ ታሪኽ ኣሕሊፋ እኳ እንተኾነት፣ ሕጂ እውን ዛጊት ሙሉእ ብሙሉእ ኣይተረጋገአትን ዘላ። ኣብ ሰሜን እታ ሃገር ኣብ 1991 ከምኡ እውን 1998 ሶማሊላንድን ፑንትላንድን ዝበሃላ ናጽነተን ዝኣወጃ ንገዛእ ርእሰን ከም ሃገራት ዝሓስባ ዞባታት ኣለዋ። እንተኾነ ዓለም ከም ሃገራት ኣፍልጦ ኣይሃበተንን ዘላ። ንሳተን ብተዛማዲ ጸጥተአን ዝሓለዋ ሰላማዊ ኣካይዳ ይመርሓ እኳ እንተለዋ፣ መጻኢአን ግን ዛጊት ውሑስ ኣይኮነን። ኣፍሪቃ፣ ብኮሮና ቫይረስ ኮቪድ-19 ዝተለኽፉ ብምውሓዶም ንጽቡቕ ይኹን ሕማቕ ሻቕሎት ፈጢሩ። ኣብ ኣፍሪቃ ብኮሮና ቫይረስ ኮቪድ-19 ዝተለኽፉ ሰባት ብምውሓዶም ንተመራመርቲ ጋን ኣትይዎም ከም ዘሎ ማዕከን ዜና ፍራንስ 24 ገሊጻ። ኣብ ኣፍሪቃ ክሳብ ሎሚ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ሓሙሽተ ጥራይ ክኸውን ከሎ፣ ንሱ ድማ ኣብ ግብጺ፣ ቱኒዝያ፣ ሰኔጋል፣ ናይጀርያን ኣልጀርያን ክኸውን ከሎ፣ እቲ ኣብ ግብጺ ተለኺፉ ዝተባህለ ድሮ ሓውዩ ናብ ንቡር ህይወቱ ተመሊሱ ከም ዘሎ ተገሊጹ። እዚ ዋሕዲ ዝተለኽፉ ሰባት እንተ ንጽቡቕ እንተ ንሕማቕ ነቲ ኣህጉር ዘሻቕል ከም ዝኾነ ተሓቢሩ። ምናልባት ነዚ ዜና ዝሰምዐ ሰብ ቁጽሪ ሕሙማት ምንካዩ ደኣ ኣብ ክንዲ ዘሐጉሶም ንምንታይ የሻቕሎም ይብል ይኸውን። እንተኾነ 1.3 ቢልዮን ህዝቢ ዘለዋ ኣፍሪቃ እሞ ኸኣ ምዕቡል ሕክምናዊ ኣገልግሎት ዘይትውንን ብምዃና ዝተለኽፉ ሰባት ከይተለለዩ ይሓልፉ ከይህልዉ እሞ ናብ ዝሰፍሐ ምልባዕ ከይልሕም ብምስጋእ ከም ዝኾነ ዳይሬክተር ውድብ ጥዕና ዓለም ኣቶ ቴድሮስ ኣድሓኖም ገብረየሱስ ገሊጹ። ኣብ ደቡብ ኣፍሪቃ ዝመደበሩ ፕሮፌሰር ኢንስቲትዩት ምርምር ሕማማት ቱምቢ ንዱንጊ፣ ጉዳይ ዋሕዲ ምልባዕ ኮቪድ-19 ኣብ ኣፍሪቃ ዛጊት እዚዩ እቲ ጸገም ኢሉ ክገልጽ ዝኽእል ኣካል ከም ዘየለ ክሕብር እንከሎ፣ ኩነታት ኣየር ሓደ ካብ ረቋሒታት ክኸውን ከም ዝኽእል ገሊጹ። ኣቐዲሙ ካብ ሃገራት ኣፍሪቃ ነቲ ቫይረስ ዘለሊ ላቦራቶሪ ኣብ ሰኔጋልን ደቡብ ኣፍሪቃን ጥራይ ከም ዝነበረ፣ ሕጂ ግን 33 ሃገራት ነቲ መሳርሒ ወኒነን ከም ዘለዋ፣ ዝተረፋ ድማ ኣብ ዝሓጸረ ግዜ ክህልወን ምዃኑ ዞባዊት ዳይሬክተር ውድብ ጥዕና ዓለም ኣብ ኣፍሪቃ ማቶኪድስ ሞቲ ገሊጻ ኣላ። ኣፍሪቃ ምስ ቻይና ጥቡቕ ናይ ንግዲ ዝምድና ክህልዋ እንከሎ፣ ኣስታት 2 ሚልዮን ቻይናውያን ኣብ ኣፍሪቃ ክነብሩ ጀሚሮም ኣለዉ። እዚ ከምዚ ኢሉ ከሎ፣ ብኮሮና ቫይረስ ናይ ዝተለኽፉ ቁጽሪ ሰባት ልዕሊ 92,000 ክበጽሕ እንከሎ፣ ልዕሊ 3,000 ድማ ቀዚፉ ኣሎ። እቲ ቫይረስ ካብ ቻይና ዛጊት ኣብ ልዕሊ 60 ሃገራት ክረአ ከሎ፣ ብዘይካ ኣብ ኣንታርክቲካ ሰብ ዘይነብራ ክፍሊ ዓለም፣ ኣብ ኩለን ኣህጉራት ተላቢዑ ኣሎ። ካብ ቻይና ወጻኢ፣ ኣብ ኤውሮጳ ኣብ ጣልያን፣ ኣብ ማእከላይ ምብራቕ ኣብ ኢራን፣ ኣብ ኤስያ ድማ ኣብ ደቡብ ኮርያን ጃፓንን ብፍጥነት ይላባዕ ኣሎ። ኣብ ቻይና ናይ ዝልከፉ ሰባት እናቐነሰ ክመጽእ ከሎ፣ ካብታ ሃገር ወጻኢ ግን እቲ ምልባዕ ብ9 ዕጽፊ ወሲኹ። ኮሮና ቫይረስ ይኹን ካልእ ኢንፍሉዌንዛ መሳሊ ሕማማት ካብ ዝሰዓሉ፣ ሕንጥሾ ዝበሉ፣ ዝተለኽፉ ብምትንካፍ፣ ዝተለኽፉ ዝተንከፍዎ ነገራት ብምሓዝ ክመሓላለፍ ይኽእል። በቲ ቫይረስ ዝተለኽፈ ሰብ ምልክታት ከርኢ ካብ 2 ክሳብ 14 መዓልታት ዝወስደሉ ብምዃኑ፣ እቲ ነቑጣታት ዘለዎ ጥቕሚ ውሱን እዩ። ብሕክምና ዝተፈቕደ ኣፍንጫን ኣፍን ዝሽፍን ማስኬራ ምልባስ፣ ሰባት ሰላም ድሕሪ ምባል ይኹን ካልኦት ዝተንከፍዎ ነገራት ድሕሪ ምትንካፍካ ኢድካ ብተደጋጋሚ ምሕጻብ፣ ብዝረስሐ ኢድካ ኣፍንጫኻን ኣፍካን ካብ ምትንካፍን ምሕሳይን ምቑጣብ፣ ክትስዕልን ክትህንጥስን ኣፍንጫኻ ምሽፋን፣ ጽሬትካ ምሕላውን ካብቲ ሕማም ምክልኻል ይከኣል ይብሉ። ኣብ ታሪኽ እቲ ዝሓየለ ኢንፍሉዌንዛ መሳሊ ሕማም ኣብ 1900 ክሳብ 1918 ዘገም እናበለ ዝተላብዐ ብስፓኒሽ ፍሉ ዝፍለጥ ሕማም ኮይኑ፣ ኣስታት 50 ሚልዮን ሰባት ቀዚፉ። እቲ ብH1N1 ቫይረስ ዝፍለጥ ሕማም ካብ ረጋቢት ናብ ሰብ ዝተመሓላለፈ ኮይኑ፣ ኣስታት 500 ሚልዮን ሰባት ለኺፉ ነይሩ። 27 ሚእታዊት ካብ ሽዑ ዝነበረ ብዝሒ ህዝቢ ዓለም ድማ ኣጽኒቱ። ብተወሳኺ፣ ቻይና ኢጅዮ ዝተባህለ ካብ ቆርበት ኣእዱግ ዝስራሕ ባህላዊ መድሃኒት ንምምራት ካብ ኣፍሪቃ ቆርበት ኣድጊ ትሽምት ብምህላዋ፣ ኣብቲ ኣህጉር ቅልውላው ዋሕዲ ኣእዱግ የጋጥም ከም ዘሎ ተገሊጹ። ቻይና ጠለባት እቲ መድሃኒት ንምምላእ ዓመታዊ ኣስታት 400 ሚልዮን የእዱግ ክትሓርድ ከም ዘለዋ፣ ኣስታት 1.8 ሚልዮን ካብኦም ካብ ኣፍሪቃ ከም ዝዓደገቶም ኣገልግሎት ዜና ቻይና ሺንህዋ ሓቢራ። ኣብ ኬንያ ጥራይ መዓልታዊ ኣስታት 1,000 የእዱግ ከም ዝሕረዱን፣ እዚ ድማ ካብ ኬንያ ሓሊፉ ካብ ጎረባብቲ ሃገራት ታንዛንያ፣ ኢትዮጵያ፣ ኡጋንዳን ካልኦትን ንቆርበት ዝኾኑ ኣእዱግ ናብ ኬንያ ይሽየጡ ከም ዘለዉ ተገሊጹ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ካብዚ ቀጺልና ብሰናይ ዘርአ ተወልደ ዝዳሎ መደብ ዓለም ከመይ ኣሎ ሒዝናልኩም ክንምለስ ኢና። ምሳና ጽንሑ። هذه إذاعة إرينا. هنا إذاعة إرينا الدولية. ኮሮና ቫይረስ። ኣብ ፈለማ ቀዳማይ ርብዒ 2020 ቁጠባ ዓለም ከመይ ክኸውን ከም ዝኽእል ዝውስኑ ረቋሒታት ሓያለ ከም ዝኾኑ ርዱእ ነገር እዩ። ኣብዚ ሕጂ እዋን ግን ነቶም ድሮ ወሰንቲ ዝተባህሉ ነጥብታት ሓድሽ ተርእዮ ከም ወሳኒ ረቋሒ ይውሰኾም ኣሎ። እቲ ፈለማ ኣብ ቻይና ዝተራእየ፣ ሕጂ ኸኣ ኣብ ሓያለ ከባቢታት ዓለም ዘስፋሕፍሕን ዝቐዝፍን ዘሎ ኮሮና ቫይረስ፣ ቁጠባ ዓለም ኣብ ቀዳሞት ሰለስተ ኣዋርሕ ናይዚ ዓመት ቁጠባዊ ሃስያ ከውርድ እዩ ዝብል መጽናዕቲ መጺኡ ኣሎ። ቅድሚ 10 ዓመታት ዓለም ኣዝዩ ከቢድ ፊናንሳዊ ቅልውላው ኣጋጢምዋ ነይሩ። እዚ ሕጂ ክኸውን ይኽእል እዩ ተባሂሉ ዘሎ ሓደጋ እንተጋጢሙ ኸኣ፣ ኣብ ቀዳማይ ክፋል ናይ ዝኾነ ሕሉፍ ዓመታት ካብ ዘጋጠሙ ቁጠባዊ ሓደጋታት እዚ ናይ መጀመርያ ክኸውን እዩ። ነዚ መሰረት ገይሩ ኸኣ እዩ ኣብ ፓሪስ ፈረንሳ ዝመደበሩ ውድብ ቁጠባዊ ምድግጋፍን ዕቤትን ኣብ ኩሉ መዳያት ጥንቃቐ ሓደራ ክብል ክስማዕ ቀንዩ ዘሎ። ብመሰረት ዝተኻየደ መጽናዕቲ፣ ቁጠባ ዓለም ኣብዚ ዓመት እዝን ንዓመታን ክውስኽ እዩ ትጽቢት ተገይሩሉ ነይሩ። እንተኾነ፣ ምምጻእን ምዝርጋሕን ኮሮና ቫይረስ ኣዝዩ ክናዋሕ ዕድል እንተረኺቡ፣ ስእሊ እቲ ትጽቢት ካልእ ክኸውን ከም ዝኽእል ይግመት። ኮሮና ቫይረስ ዛጊት ኣብ ሙሉእ ዓለም ን3000 ዝሓለፈ ህይወት ቀዚፉ ኣሎ። ካብኡ ሓሊፉ ግን ኣብ ቁጠባውን ማህሰይቲ የውርድ ኣሎ። ኣብ 2008 ዘጋጠመ ቁጠባዊ ውድቀት ዓለም ኣሰር ጉድኣቱ ንንውሕ ዝበለ ዓመታት ቀጺሉ እዩ። ኮሮና ቫይረስ ብሞትን ቁጠባዊ ጉድኣትን ኣብ ቻይና ወሪድዎ ዘሎ ጉድኣት ከቢድ እዩ። እቲ ጉድኣት ግን ኣብታ ሃገር ኣይተሓጽረን። ንብምልእቲ እታ ቻይና ትርከባ ኣህጉር ክረኻኸበላ ክኢሉ ኣሎ። ኣብ ከምዚ ግዜ መንግስታት ንለበዳ እዚ ቫይረስ ክዓግቱ ዝከኣል ዘበለ ክገብሩ ከቢድ ጻውዒት ይግበር ኣሎ። ሎሚ ዓለም ካብ ዝኾነ ሕሉፍ ግዜ ንሓድሕዳ ተኣሳሲራ ኣብ ዘላትሉ እዋን፣ ከምዚ ዝዓይነቱ ሓደጋ ዝያዳ ዕድል ረኺቡ ከም ዘሎ ዝወሃብ ትንተናታት እውን ኣሎ። እዚ ክውን ምዕባለታትን ግምት ክኢላታትን ከኣ ንቻይና ኣዝዩ ሃስይዋ ከም ዘሎ ይንገር። ከም ግምት ክኢላታት ስነ ፍልጠት፣ እዚ ቫይረስ እዚ መመሊሱ እንተስፋሕፊሑ፣ ሰባት ካብ መገሻ፣ ኣብያተ መግብን መኽዘናትን ክቑጠቡ ክግደዱ እዮም። ብሰሪ ኮሮና ቫይረስ፣ ሕብረት ቁጠባ ክሳብ 2 ቢልዮን ዶላር ከሲሩ ከም ዘሎ ምፍላጥ ኣዝዩ ዘሰንብድ ትርኢት እዩ። ከም ትጽቢት ብዙሓት፣ ኩነታት ኤውሮጳ ኣጸቢቑ ክኸፍእ እዩ። ዓዲ ጥልያን በዚ ኩነታት ተተንኪፋ ከም ዘላ ዘርኢ ዜናታት ምምጽኡ ንኣብነት፣ ነታ ሃገርን ነቲ ንሳ ዘላቶ ኣህጉርን ከቢድ ስክፍታ ፈጢሩ ኣሎ። ኣብ ወፍሪ ዘለዉ ክኢላታት ነዚ ምዕባለ እዚ ተኸቲሎም፣ ባንክታት መጠን ሓረጠን ከጉድላ ከም ዘለወን ይዛረቡ። ቁጠባ ክዓቢ እንተኾይኑ፣ ሓደ ክህልው ዘለዎ ረቋሒ ንሱ ምዃኑ ብምእማን። ዓለምና በብተራን ብዘገርምን ሕማምን ቫይረሳትን ትሳቐ ዘላ ክድዕቲ እያ። ሎሚ ኮሮና ቫይረስ ኣበይ ክበጽሕ እዩ ገና ዝፈለጥናዮ ውዱእ ስእሊ የለን። ዝያዳ እቲ ቅድሚ ሕጂ ከም ሓደጋ ዝተራእየ ኣብ ኣፍሪቃ ዝጀመረ ኢቦላ ምዃኑ ግን ርጉጽ ነገር እዩ። እስከ ቁሩብ ድሕሪት ተመሊስና፣ ኢቦላ ኣብ ኣፍሪቃ ሒዝዎ ዝነበረ መልክዕ ንርአ። ካብ ቫይረስ ኢቦላ ዝደሓኑ ሰባት ድሕሪ ሓደ ዓመት ብዝረኣዮም ጉድኣት ኩሊት ይሞቱ ከም ዘለዉ ካብ ጊኒ ዝመጽእ ዜናታት የረድእ። ኣብ ልዕሊ 1000 ብቫይረስ ኢቦላ ተለኺፎም ነይሮም እሞ ዝደሓኑ ሰባት ዝተኻየደ መጽናዕቲ፣ ካብቲ ተራ ኣብ ጊኒ ዝርከብ ህዝቢ ብሓሙሽተ ዕጽፊ ብዝዓቢ መንገዲ ይሞቱ ከም ዘለዉ ተፈሊጡ። ኢቦላ ኣብ 2013 ከምኡውን ኣብ 2016 ዓመተ ምህረት ክሳብ 28,000 ዝኸውን ህዝቢ ምዕራብ ኣፍሪቃ ብኢቦላ ተለኺፉን ልዕሊ 11,000 ካብቲ ቁጽሪ ብሞት ዝተዛዘመ ዘሕዝን ዛንታ እዩ ነይሩ። ኣብ ዲሞክራሲያዊት ሪፓብሊክ ኮንጎ ዝጀመረ ሓድሽ ለበዳ ኢቦላ ዘሰንብድ ነገር እዩ። ኣብታ ሃገር ዝተራእየ ለበዳ ኢቦላ ን3000 ህዝቢ ድሕሪ ምልካፉ፣ ካብቶም ዝተለኽፉ 60 ሚእታዊት ሞይቶም። እቲ ብኢቦላ ኣሰንባዲ ትርኢት ኮይኑ ዝመጽእ፣ ኣብ ኣህራሪ ስእልን ኩነታትን ዝሓመሙ ሰባት ዕጭኦም ብዘየወላውል መንገዲ ሞት ይኸውን ስለ ዘሎ እዩ። እዚ መልከፍቲ እዚ ኣበየናይ ኣካል ሰብ እዩ ዝያዳ ዘጥቅዕን ሰብ ዘንጽፍን ዘሎ ተባሂሉ ዝተኻየደ መጽናዕቲ ይሕብሮ ከም ዘሎ ኸኣ፣ እቲ ጸገም ኣብ ኩሊት ኮይኑ ተረኺቡ ኣሎ። ኣሜሪካ። ናብ ኣሜሪካ ዝግበር ዝያዳ ኸኣ መንእሰያት ዝዓብለልዎ ዋሕዚ ስደት ግሁድ እዩ። እንተኾነ እዚ ሓቂ እዚ ኣብ ቦትኡ ከሎ እውን ኣሜሪካ ህዝባ እናኣረገ ይኸይድ ከም ዘሎ እዩ መጽናዕትታት ዘርኢ ዘሎ። በዚ መሰረት ድሕሪ 40 ዓመታት፣ እዚ ኸኣ እቶም ሎሚ ብህይወት ኣብ ከባቢ 50ታት ዘለና ሰባት ዓለም ሓሙኽሽቲ ምስ ቀየረትና ማለት ምዃኑ እዩ። መብዛሕትኡ ህዝቢ ኣሜሪካ ዕድሚኡ ልዕሊ 65 ክኸውን እዩ። ኣብዚ ዝግመት ዘሎ ግዜ ሰባት ኣብ ኣሜሪካ ኣብ መበል 85 ዓመቶም ሕሳቦም ኣብ መሬት ክዓጽዉ ከም ዝኾኑ ይግመትን ይትንበየሉን ኣሎ። ነዚ ምኽንያት ክኸውን ዝኽእል ረቋሒታት ብዙሕ ክኸውን ከም ዝኽእል እኳ ይግመት እንተኾነ፣ ሽጋራ ምትካኽ፣ ክብደት ልዕሊ ዓቐን፣ ካልእ ምስ ሓሽሻዊ ተመክሮታት ዝተኣሳሰር ጠንቅታት ከም ኣብነት ይጥቀስ እዩ። ኣሜሪካ ነዚ ሎሚ ልዕሊ 300 ሚልዮን ዘሎ ህዝባ ድሕሪ 40 ዓመታት 1 ሚልዮን ጥራይ ክትውስኸሉ ምዃኑ ኸኣ ይንገር። እቲ ዝገርም፣ ኣሜሪካ ስደተኛታት ዝኣትውዋ እንተዝኾኑ፣ ኣብ 2035፣ ማለት ድሕሪ 35 ዓመታት፣ ከም ሃገር ክትነጽፍ ትኽእል ሃገር ምዃና ክኢላታት ይገልጹን ይትንትኑን ኣለዉ። ጉዳይ ስደት ንኣሜሪካ ልክዕን ልዕልን ካልእ ከባቢታት ዓለም በርቲዕዋ ከም ዘሎ ይንገር እዩ። ዋላ እኳ ቀንዲ መንቀሊት ስደት ንሳ ባዕላ እያ ዝብል መረረ ዘየለ እንተኾነ፣ በዚ ኮይኑ በቲ ግን ኣብ ኣሜሪካ ብውሕዱ ካብ ደቡብ ኣሜሪካ ጥራይ ወረቐት ዘይሓዙ ልዕሊ 11 ሚልዮን ስደተኛታት ምህላዎም፣ ብመንገዲ ሜክሲኮ ዝኣትዉ ዘይሕጋውያን እውን ዋሕዞም ብዙሕ ብምዃኑ፣ እቲ ሕቶ ኣዛራብን ወሳንን ኮይኑ ኣሎ ኣብታ ሃገር። ካብ ከምዚኣቶም ስደተኛታት ስድራ ቤታት ዝውለዱ ቆልዑ ግን ብኹለንትንኦም ኣሜሪካውያን ስለ ዝኾኑ፣ ነቲ ጉዳይ መሊሱ ዝተሓላለኸ መልክዕ የትሕዞ። እቲ ሽግር ክሳብ ክንድዚ ዓብዩ እንተሎ፣ ፍታሕ ክናደየሉ ክድለን ክጸዓርን እምበኣር፣ ከም ሓደ ባህርያዊ ነገር ጌርካ ክውሰድ ይኽእል እዩ። ኣሜሪካ ነዚ ሽግር እዚ ከይፈትሐት፣ ክትዛረበሉን ክትካትዓሉን ሎሚ 30 ዓመታት ኣሕሊፋ ኣላ። እቲ ሽግር ክሳብ ክንድዚ ከቢድ ስለ ዝኾነ ከኣ እዩ፣ ኣብዚ ሕጂ እዋን ኣባላት ክልቲኡ ሰልፍታት ኣሜሪካ፣ ሰልፈይ ሰልፍኻ ከይበልና፣ ነዛ ጉዳይ ብስሙር ሓሳብ ከነደቅሳ ኣሎና ብምባል፣ ናይ ሓባር ሓሳባት ከፍስሱን ብሓባር ክዓዩን ዝረኣዩ ዘለዉ። እቲ ጉዳይ ግን ክንየው እዚ ጻዕሪ እዚ ሓሊፉ ከም ዘሎ ዘተሓታትት ኣይኮነን። እዞም ወረቐት የብሎምን ዝበሃሉ ዘለዉ ስደተኛታት፣ ብዙሕ ዕዮታት ኣሜሪካ ዝዓሙ ኣፍረይቲ፣ ዕዉታት ቆልዑ ዝወለዱን ንምዕባዮም ከርተት ዝብሉን፣ ክልተ ሰለስተ ስራሓት ዝሰርሑ፣ ኣብ ኩሉ ሕብረተሰባዊ ኩነታት ኣሜሪካ ከኣ ዝዋስኡ እዮም። ስለዚ ከኣ ንሽግራት ናይዞም ስደተኛታት እዚኣቶም ክትፈትሕ ክትፍትን ከለኻ፣ እቲ ፍታሕ ጥንቁቕን ሓላፍነታውን ክኸውን ይግብኦ። ቅቡልን ግብራውን እውን ክኸውን ኣለዎ። ብሪጣንያ። ብሪጣንያ ብ31 ጥሪ ካብ ሕብረት ኤውሮጳ ወጺኣ እያ። ብድሕሪ እዚ ነታ ሃገር ሓደ ዕድል ጥራዩ ኣብ ቅድሚኣ ዝግተር። ኣብ ቁጠባዊ ረብሓታት ምስ ኣሜሪካ ፊት ንፊት ተጋጢምካ ምፍጣጥ። ህዝቢ ብሪጣንያ ድሕሪ 2016 ሓድሽ ምዕራፍ ክኸፍት ምውሳኑ፣ መንግስቲ ሓደ ካብቲ ናብ ዓወት ገጹ ዝወስድ ዘወናውን መንገዲ ዕቤት ምስ ኣሜሪካ ኣብ ንግዲ ተሓባቢርካ ምስራሕ እዩ ዝብል እዩ ነይሩ። ምውጻእ ብሪጣንያ ካብ ሕብረት ኤውሮጳ፣ ኣሜሪካን ብሪጣንያን ኣብ ሕርሻ፣ ንግድን ሰንዓን ብሓባር ክሰርሓን ክነባበራን ዓቢ መድረኽ ዝኸፈተ ፍጻሜ እዩ ነይሩ። ሎሚ ኣሜሪካን ቻይናን ዝያዳ ኩሉ ተፋጠጥቲ ሃገራት ይኾና ምህላወን፣ ወዮ ደኣ ንክልቲኣተን ሃገራት ሰንፈላል ዝሰርሐን ኩነታት ክህሉ ይኽእል እዩ ዝብል ግምት ይሃልወና፣ እታ ኣብ መወዳእታ ትርከብ ፍረ፣ ኣብታ ብንጽል ድዩ ብነዊሕ መንገዲ፣ ክንደይ ዋጋ ከፊላ ዝምልስ ክኸውን እዩ እቲ ቅኑዕ መንገዲ። ልኡላውነትና ከመይ ኣሎ? ጉዳይ ስደተኛታት ከመይ የሸግረና ኣሎ? ከመይ ጌርና ኢና ኸ ክንሕዞ ዝግባእ ዝብል ሕቶታትን ካልእን ንህዝቢ ዓዲ እንግሊዝ ብዙሕ ከከራኽሩን ከመቓቕሉን ዝጸንሑ ሕቶታት እዮም። ዝተራእየ ውጽኢት ኣዝዩ ምቅርራቡ ኸኣ በዚ ምኽንያት እዩ። ዝናብ ከይዓጀቦ ብብዙሕ ቁጽሪ ህዝቢ ዝተሳተፎ ረፈረንደም ብሪጣንያ፣ ከምዚ ሓሙስ ምስ ተወድአ ንጽባሒቱ፣ ንግሆ ሰዓት 10 ዓርቢ መግለጺ ቀዳማይ ሚኒስተር ዴቪድ ካሜሮን እዩ ኣኸቲሉ። ኣብ ጎደና ዳውኒን ኮይኑ ኸኣ ከምዚ ዝስዕብ ክብል ተገዲዱ። ህዝቢ ብሪጣንያ ዝተፈልየ መንገዲ ከም ዝኸይድ ብዘየማትእ መንገዲ ገሊጹ ኣሎ። በዚ ኸኣ ኣብዚ ጉዕዞ እዚ እዛ ሃገር ሓድሽ መሪሕነት ክትደሊ እያ ኢሉ። ዴቪድ ካሜሮን ካብቶም ሃገሩ ኣባል ሕብረት ኤውሮጳ ክትከውን ኣበርቲዖም ዝተረጋረጉ ፖለቲከኛታት ሓደ እዩ ነይሩ። ብናቱ ኣረኣእያ ኸኣ፣ ብሪጣንያ ሎሚ ካብ ሕብረት ኤውሮጳ ክትወጽእ ምውሳና፣ እዚ ዘይበሃል ቁጠባውን ጸጥታውን ሓደጋታት ከጋጥማ እዩ በሃላይ እዩ። ህዝቢ ድሕሪ ዝሃቦ ውሳኔ፣ ንምንታይ ነቲ ሕብረት ክሓድጎ ከም ዝደለየ ተሓቲቱ፣ ኣብ ኤውሮጳዊ ሕብረት ዘሎ ሕግታት፣ ስደተኛታት ንምቁጽጻር ዝሕግዝ ኣይኮነን። ሃገርና ብስደተኛታት ክትዕለቕለቕ ኣይንደልን ኢና ዝብል መልስታት ይሂቡ። ኣብ ብራስለስ ዝመደበሩ ሕብረት ኤውሮጳ ንመንግስትን ዜጋታትን ብሪጣንያ ኣብ ግምት ዘየእቱ ፋሉላት እዮም ዝበሎም ምንቅስቓስ ብሪጣንያ፣ እታ ሃገር ጠሪሻ ኣባል ሕብረት ኤውሮጳ ከም ዘይትኸውን ብሕጊ ኣረጋጊጹ። ከንቲባ ለንደን ነበር ቦሪስ ጆንሰን ብዝተጓናጸፎ ዓቢ ዓወት ተሓጒሱ፣ ዴቪድ ካሜሮን እቲ ረፈረንደም ክካየድ ትብዓት ብምርኣዩ ንኢዱ። እቲ መስርሕ ብቕንዕና መልሲ ፈቲሹ መልሲ ረኺቡ እዩ። ሎሚ ተፈሊና ማለት ግን ኣካል ኤውሮጳ ኣይኮናን ወይ እውን ኤውሮጳውያን ምዃንና ጎዲሉ ማለት ኣይኮነን። ንሕና ኣካል ኤውሮጳ ኢና ኢሉ ነይሩ። ሕጂ ዘሎ ኩነታት ግን ካልእን ከቢድ ስእሊ ዝገተረን እዩ ኮይኑ ዘሎ። هذه إذاعة إرنا. هنا إذاعة إرنا الدولية. ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ብዛዕባ ግጥሚ፣ ጸሓፊ ሃብቶም ኢዮብ። ናይ ግጥሚ ጽሑፍ ግንጽል ምስ ኣበልካዩ፣ ግጥሚ ካብ ካልእ ጽሑፍ ፍልይ ዝበለ ምዃኑ ዝርዳእካ። ውህደት መስመራት ርእሱ ዝኸኣለ ኣሃዱ የቕውም። እዚ ኸኣ ማይ ቤት ወይ ስታንዛ ይበሃል። ስታንዛ ዘቑሙ መስመራት ዜማውያን ክኾኑ ይኽእሉ። እቶም ኣብ መወዳእታ መስመራት ዘለዉ ቃላት ናዕታውያን ክኾኑ እውን ይኽእሉ። እዚ ግን እኹል መለክዒ ግጥሚ ኣይኮነን። እንተኾነ ሰባት ብግጥማዊ ኣገባብ ስለ ዘይጽሕፉን ዘይዛረቡን፣ እዚ ባህሪ ንግጥሚ ፍሉይ ይገብሮ። ግጥሚ ተራ ጽሑፍ ወይ ዘረባ ኣይኮነን። ብቓላትን ካልኦት ባእታታትን ዝቖመ ድንቂ ነገር እዩ። ናይ ቃላት፣ ዜማ፣ ሓሳብ፣ ምግጥጣም ወይ ስምረት እዩ። ስለ ዝኾነ ብፍሉይ ኣገባብ ከተጽንዖ፣ ክትመሃሮ፣ ክትሓስበሉ፣ ክትጽሕፎ እዩ ዝግባእ። ሓደ ካብ ሜላታት ምብህሃል እውን እዩ። ሰባት ኣብ ናይ መዋእላት ህይወቶም ብመንገዲ ግጥሚ ገይሮም ታሪኾም፣ ባህሎም፣ ጅግንነቶም፣ ፍቕሮም ክገልጹ፣ ንሓድሕዶም ክወዳደሱ፣ ክሸማጠጡ፣ ጸላእቶም ከጥቅዑ ተራእዮም እዮም። ነፍሲ ወከፍ ግጥሚ ርእሳ ዝኸኣለት ክትከውን ይግባእ። ክልተ ግጥምታት ብኹሉ መለክዒታት ሓደ ዓይነት መረዳእታን ኣጸሓሕፋን ክህልወን ኣይክእልን እዩ። ንሓንቲ ግጥሚ ናይ ሓደ ደራሲ ክልተ ሰባት ብሓደ ዓይኒ ክርድእዋ እንተዘይክኢሎም እውን ዘገርም ኣይኮነን። እዚ ብኽልተ ምኽንያታት ክግለጽ ይኽእል። እቲ ሓደ፣ ሰባት ኣብ ኣረዳድኣና ባህርያዊ ፍልልይ ስለ ዘለና፣ እቲ ካልኣይ ከኣ ግጥሚ ብባህሪኡ ናብ ብዙሕ ኩርናዓት ክትርጎም ስለ ዝኽእል እዩ። እምበኣር ግጥሚ እትመሃረሉ ኣገባብ ፍሉጥ ወይ ዝንትን ክበሃል ኣይክእልን። ብዝሰማምዓካ መንገዲ ክትመሃር ትኽእል ኢኻ። እንተኾነ ምኽሪ ኣድላዪ ምዃኑ ክዝንጋዕ የብሉን። ግጥሚ ከተጽንዕ ወይ ክትመሃር እንተደሊኻ፣ ምንባብ፣ ምንባብ፣ ምንባብ። ሓንቲ ግጥሚ ጽቡቕ ጌራ ንኽትርዳእካ፣ ብውሕዱ ኣርባዕተ ሓሙሽተ ግዜ ከተንብባ ኣሎካ። ገለገለ ግጥምታት ድሕሪ ወርሒ፣ ድሕሪ ሰለስተ ወይ ኣርባዕተ ኣዋርሕ ተመሊስካ እንተንቢብካዮም፣ ዝተፈላለየ ዓይነት መረዳእታ ከስርጹልካ ይኽእሉ። ግጥሚ ብቓላት ዝቖመ ምዃኑ ዝዝንግዕ የለን። ነዞም ቃላትን ኣሰራርዖምን ብጥንቃቐ ከተስተብህለሎም ኣለካ። ከምዚ ብምግባርካ፣ ነቶም ቃላት በብተናጸል ብጥርኑፍነቶምን ንዝህብዎ ትርጉም ንምርዳእ ክሕግዘካ እዩ። ነቲ ዘቑምዎ ሓሳባት፣ ዝፈጥርዎ ስእልን ስምዒትን፣ ከምኡውን ዝህብዎ ድምጺ፣ ዜማ፣ ዝፈጥርዎ ናእታ ብጥንቃቐ ከተስተውዕለሉ ኣለካ። ሓንቲ ግጥሚ ከተንብብ ከለኻ፣ ብዝተኻእለካ መጠን ነዘን ኣቐዲመን ዝተዘርዘራ ነጥብታት ኣብ ግምት እናእተኻ ኣንብባ። ግጥሚ ከተስተማቕር፣ ክትጽሕፍ፣ ብዕምቆት ከተስተንትን እንተ ደኣ ደሊኻ፣ ቅድም ቀዳድም ብዙሕ ኣንብብ። ግጥሚ ደጋጊምካ ምንባብ፣ መልእኽቲ ንኽትርዳእ ጥራይ ዘይኮነ፣ ቃላትን ኣገዳስነቶም ኣብታ ግጥምን ዜማ፣ ውክላውነትን ካልኦት ባእታታትን እውን ደጋጊምካ ድሕሪ ምንባብ ኢኻ እትበጽሖም። ኣብ ግጥሚ ቃላት ይዛረቡ እዮም። ነቲ ዝብልዎ ብኸመይ ይብልዎ ኣለዉ ብዕትበት ኣስተውዕለሉ። ዝህብዎ ድምጺ ኣስተውዕለሉ። ናዕታ ብንጹር ፍለጦ። ኣቃውምኦም ተዓዘቦ። ግጥሚ ብኸምዚ ኣገባብ ከተጽንዖን ክትመሃሮን ኣለካ ዝብል ፍሉጥ ሕጊ የለን። እዘን ዝስዕባ ሰለስተ ነጥብታት ግን ኣገዳሲ ሓገዝ ክህባኻ ይኽእላ እየን። ብሓፈሻ፣ እዛ ግጥሚ ብዛዕባ ምንታይ ትዛረብ? እቶም ቃላት እንታይ ይብሉ ኣለዉ? ምላሸይከ እንታይ እዩ? እታ ግጥሚ እንታይ ሓድሽ ነገር ኣስኒቓትኒ? ወይ እንታይ ሓድሽ ዛዕባ ኣልዒላ? ሓንቲ ግጥሚ ብዕሙቕ ዝበለ ኣገባብ ከተስተንትናን ከተስተማቕራን እንተ ደኣ ኾይንካ፣ ሓፈሻዊ ዛዕባኣ ክትፈልጥ ኣሎካ። እትሓልፎ ዘላ መድረኻት ንእተልዕሎ ነጥብታት ከብርሃልካ ኣለዎ። ሓንሳብ ዛዕባ ናይታ ግጥሚ እንተፈሊጥካ፣ እቶም ቃላት እንታይ ይገልጹ ኣለዉ? ምላሸይከ እንታይ እዩ? ኢልካ ንነብስኻ ሕተት። ኣብ ግጥሚ ዝምለስ ሕቶ ምስ ዝህልወካ ኢኻ ብዝበለጸ ከተስተንትንን ክትመራመርን እትኽእል። ገለገለ መሰጥቲ መስመራት እውን ክትረክብ ትኽእል ኢኻ። እታ ግጥሚ ብእተሕድረልካ ኣድናቖት፣ እትፈጥረልካ ሓጎስ፣ እትህበካ ግድል ወይ ምስጢራውነት ኣስተብህለሉ። ምስጢራውነት ክንብል ከለና ናይቲ ግጥሚ ሕንቅልሕንቅልያውነት ወይ እቲ ምጽእ ኢልካ ግሉጽ ዘይምዃን ባህሪኡ ማለት እዩ። ግጥሚ ንኽትጽሕፍ ቅድም ምስ ባህርያት ግጥሚ ክትላለ ኣለካ። ኣብዞም ዝተጠቕሱ ኣምራት ኣፍልጦ እንተዘይብልካ፣ ግጥምኻ ዘይሰሓብን ነብሰ ስምዒታውን ኮይኑ ጥራይ እዩ ዝተርፍ። ስምዒትካ ክትገልጽ ከለኻ፣ ንናይ ብዙሓት ከም ዝውክል ጌርካ ክትገልጾ ዝበለጸ ገብሮ። ስምዒትካ ክትገልጽ ከለኻ፣ ብቐዳማይን ሳልሳይን ኣካል ክትገልጽ ዝሓሸ እዩ። ብቐዳማይ ኣካል ክትገልጽ ከለኻ፣ ስምዒትካ ብቐጥታ ኢኻ እትገልጽ። ኣብ ኣዘንታዊ ግጥሚ ሳልሳይ ኣካል ክትጥቀም ዝበለጸ እዩ። ምኽንያቱ ከተዘንቱ ከለኻ፣ ስምዒት ናይቲ ኩሎም ኣብቲ ዛንታ ዘለዉ ጠባያት ክትገልጾ ዕድል ኣለካ። ቀዳማይ ኣካል እንተተጠቒምካ ግን፣ ናትካ ስምዒታት ጥራይ ኢኻ ከተንብብ እትኽእል። ቃና ግጥሚ ስፍሕ ዝበለ ኣምር ዝሓቖፈ እዩ። ገለ ካብኡ ሚዛን ናይታ ግጥሚ፣ ኩነተ ስምዒት፣ ድምጺ፣ ቅጥዒ ወይ ኣገባብ ጠባያት። ቃና ብሓፈሻ ድምር ናይ ተምሳሌት፣ ማለት ተነጻጻሪ፣ ቃና ዜማ፣ ቃና ግጥሚ እዩ። ቃና ናይ ግጥሚ ኣዝዩ ኣገዳሲ እዩ። ምኽንያቱ ቃና ናይቲ ግጥሚ ናይ ፍስሃ ድዩ ናይ ቁዛሜ ምስ እንፈልጥ ኢና፣ ኣናብባና ከብዲ ዝበልዕ ድዩ ወይ ዘስሕቕ ክኸውን ከም ዘለዎ ክንውስን ንኽእል። ንግጥሚ ባህታ ከም ዝፈጥረልና ካብ ዝገብርዎ ነጥብታት፣ ኣሰዃኹዓ፣ ኣደማምጻን ካልኦት ምስ ቃላት ምትእስሳር ዘለዎም ነገራትን ክጥቀሱ ይኽእሉ። ስለዚ ድማ ኣብ ቃላት ፍሉይ ጠመተ ምግባር፣ ግጥሚ ንምስትምቓር ኮነ ንምምሃር ሓጋዚ እዩ። መስተጻምር እውን ዓቢ ኣቓልቦ እዩ ዘድልዮ። ንኣብነት፣ ከይጸደፍኩ ናብ ገደል መሊስክኒ እትብል መስመር ካብ ግጥሚ ናይ ሓደ ደራፋይ ተወስደት እያ። ትሕዝቶ እታ ደርፊ፣ ኣፍቃሪ ንኣፍቃሪቱ፣ ጠቒምክኒ ካብ መዓት ኣውጺእክኒ እናበለ ከመስግና ከም ዝደለየ እዩ ከረድእ ዝፍትን። እዛ ናብ እትብል ቃል ግን ከም ዝበደለቶ እያ ትነግረና ዘላ። ነዛ ናብ እትብል ቃል ግን ካብ ብእትብል ቃል እንተዝትክኣ እቲ ዝድለ መልእኽቲ ምተመሓላለፈ። ከይጸደፍኩ ካብ ገደል መሊስክኒ እንተዝኸውን ማለት እዩ። ስለዚ ቃላት ፍሉይ ጠመተ ክንገብረሎም ኣለና። ገለ ገለ ቃላት ኣፍኲስካን ጸቒጥካን ብምድማጽ ጥራይ ዝተፈላለየ ትርጉም ክህቡና ይኽእሉ። ንኣብነት፣ ወደባት እትብል ቃል ንርአ። ነዛ ቃል ኣፍኲስና ክነድምጻ ከለና፣ ኣብ ገምገም ባሕሪ ዝርከብ መራኽብ ዝጽግዓሉን ዝራገፋሉን ቦታ ዝብል ትርጉም ንረኽበሉ። ኣድሚቕና ከነድምጻ ከለና ድማ፣ ወዲ መሬት፣ ተወላዲ፣ ወዲ ሃገር ከመልክተልና ይኽእል። ንኸምዚኣቶም ቃላት ኣፍኲስና ወይ ጸቒጥና ከነድምጾም ዝድርኸና፣ እቶም ኣቐዲሞም ወይ ስዒቦም ዝመጹ ቃላት እዮም። ኣብ ገለ ኣጋጣሚታት፣ ቃላት ብምድግጋም ፍሉይ ትርጉም ኣብ ምሃብ ወይ ትርጉም ኣብ ምዕማቕ ዓቢ ተራ ይጻወቱ። ንኣብነት፣ እዛ ካብ መዝሙር ተጋዳላይ እትብል መጽሓፍ ዝተወስደት ብዛዕባ ኣጎናይ ህበይ እትገልጽ ጽሕፍቲ ንርአ። ወሰን ስኒ፣ ወሰን ዓቃቢቶ፣ ወሰን ርእሲ፣ ወሰን ኩትኩቶ፣ ወሰን እግሪ፣ ወሰን ዓባይቶ፣ ጎናይ ዝቐተልካ ደሓን እቶ። ኣብዚ ከም እንምልከቶ፣ ወሰን እትብል ቃል ኣብ ነፍሲ ወከፍ ካብዘን ሰለስተ መስመራት ከክልተ ግዜ ተደጋጊማ ኣላ። እዚ ድማ እቲ ተኳሳይ ካብ መንጎ ብዙሓት ንሓደ ፈልዩ ክጭምት ከም ዝኽእል ንምርኣይ ይሕግዘካ። ሓደ ሓደ ቃላት ከተንብቦም ከለኻ ይምስጡኻ፣ ግን ከኣ ኣብ ትርጉሞም ትማታእ። ኣብ ከምዚ ኩነት ንነብስኻ ክሕግዙኻ ዝኽእሉ ሕቶታት ኣቕርበላ። ገለ ካብኣቶም፣ ስለምንታይ እያ እዛ ቃል ካብ ካልኦት ተመሳሳሊ ትርጉም ዘለዎም ቃላት ተመሪጻ? ንኣብነት፣ ተጸሊኡኒ ካብ ሓሚመ፣ ርእየዮ ካብ ጠሚተዮ፣ ስለምንታይ ካብ ዝተመርጹ ክንሓስብ ኣለና። እዛ ቃል ኣብ መዓልታዊ ንጥፈታት እንታይ ትርጉም ኣለዋ? ኣብዚኸ ገጣማይ ንምንታይ እዩ ተጠቒሙላ ዘሎ? ንኣብነት፣ ሳርማ ኣብ መዓልታዊ ንጥፈታትና ስዋ እንጥቀመሉ ንእሽቶ ዕትሮ ክኸውን ከሎ፣ ኣብ ናይ ደርፊ ግጥሚ ድምጻዊ በረኸት መንግስተኣብ፣ ክልተ ሳርማ ሓደ ክሳዱ ዘላ፣ ሳርማ ግን ጡብ ጓል ኣንስተይቲ ዘመልክት መስል። ቃላት ኪኖ ትርጉሞም ካልእ ትርጉም ወኪሎም ከይህልዉ ኸኣ ነስተውዕል። ገለ ቃላት ዝያዳ ካልኦት ግጥማውያን እዮም ክትብል ኣይግባእን። ዝኾነ ቃል ካብ ካልእ ቃል ዝያዳ ግጥማዊ ክኸውን ኣይክእልን እዩ። እቲ ወሳኒ ብኸመይ ኣብ ዝግባእ ቦታን ትርጉምን ትሰኹዖም እዩ። ጸሓፊ ሃብቶም እዮብ። መዓንጣ ሸጢሉ ጸጉርኺ ዘዊኑ ኩሕሊ ኣዒንትኺ ናባይ ተተኺሉ፣ ናባይ ተተኺሉ። ብራያ፣ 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 ብራያ። መዓንጣ ሸጢሉ ጸጉርኺ ዘዊኑ ኩሕሊ ኣዒንትኺ ናባይ ተተኺሉ፣ ናባይ ተተኺሉ። ፍጥረትኪ ከድንቖ ዓዲሙኒ፣ በየን ከም ዝጅምር ጠፊኡኒ፣ መላእ ሰውነትኪ ተወሊዑ፣ ግርማ ሞጎስ ኣብ ገጽካ ዓሲሉ፣ ብፍላይ ትሽወይባ ተወቢኪ፣ መርዓት ዓደይ ኮኾብ ወጋሕታኺ። እናወቢቑ ኣእጋርኪ፣ ኣኾይ ኣእዳውኪ፣ ንጹህ ስልማት ህድያት፣ ኣሃይ ጥልፍኺ፣ ባህ ዘብል ግርማ ሂቡኪ። ጥበብ ሰላሚል ኣብ ደረት፣ ቀይሕን ወፂአን ቅድሚት፣ መሳርዕ መልክዕ ቁንጅና፣ ተዓዲልክዮ ጉርዝና። ፍጥረትኪ ከድንቖ ዓዲሙኒ፣ በየን ከም ዝጅምር ጠፊኡኒ፣ መላእ ሰውነትኪ ተወሊዑ፣ ግርማ ሞጎስ ኣብ ገጽኪ ዓሲሉ። ብፍላይ ትሽወይባ ተወቢኪ፣ መርዓት ዓደይ ኮኾብ ወጋሕታኺ። ብራየ፣ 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 ብራየ። ዘዕግብ ፍሽኽታ፣ ስሙር ደርጊ ስኒ፣ ግርማ ሰውነትኪ ሃረር ኣቢሉኒ፣ ሃረር ኣቢሉኒ። ብራየ፣ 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 ብራየ። ዘዕግብ ፍሽኽታ፣ ስሙር ደርጊ ስኒ፣ ግርማ ሰውነትኪ ሃረር ኣቢሉኒ፣ ሃረር ኣቢሉኒ። ባህልናን ወግዕናን ተላቢስኪ፣ ከቢርኪ ኣኽቢርክዮ መንነትኪ፣ ጽቡቕ ሸነኻቱ ዓቂብክዮ፣ ልዕሊ ኩሉ ስራሕ ወሪስክዮ። ንዝሞቐ ሓዳር ተዳሊኺ፣ መርዓት ዓደይ ኮኾብ ወጋሕታኺ። ወቢቑ ኣእጋርኪ፣ ኣኾይ ኣእዳውኪ፣ ንጹህ ስልማት ህድያት፣ ኣኻይ ጥልፍኺ፣ ባህ ዘብል ግርማ ሂቡኪ። ጥበብ ሰላሚል ኣብ ደረት፣ ቀይሕን ወፂአን ቅድሚት፣ መሳርዕ መልክዕ ቁንጅና፣ ተዓዲልክዮ ጉርዝና። ባህልናን ወግዕናን ተላቢስኪ፣ ከቢርኪ ኣኽቢርክዮ መንነትኪ፣ ጽቡቕ ሸነኻቱ ዓቂብክዮ፣ ልዕሊ ኩሉ ስራሕ ወሪስክዮ። ንዝሞቐ ሓዳር ተዳሊኺ፣ መርዓት ዓደይ ኮኾብ ወጋሕታኺ። እናወቢቑ ኣእዳውኪ፣ ኣኾይ ኣእጋርኪ፣ ንጹህ ስልማት ህድያት፣ ኣሃይ ጥልፍኺ፣ ባህ ዘብል ግርማ ሂቡኪ። ጥበብ ሰላሚል ኣብ ደረት፣ ቀይሕን ወፂአን ቅድሚት፣ መሳርዕ መልክዕ ቁንጅና፣ ተዓዲልክዮ ጉርዝና። ኣፋኒናኪ ሩባ ሰጊርና ወሲዶምኺ ብደበላ፣ ክብሪ ንዓኺ መርዓት ዓድናይ። ኣፋኒናኪ ሩባ ሰጊርና ወሲዶምኺ ብደበላ። ክብሪ ንዓኺ መርዓት ዓድና፣ ኣፋኒናኪ ሩባ ሰጊርናይ ወሲዶምኺ ብደበላ። ክብሪ ንዓኺ መርዓት ዓድና፣ ወሲዶምኺ ብደበላ። ኣፋኒናኪ ሩባ ሰጊርና። ኣፍ ደገ ዓለም ነቶም ዘንብቡ ክፍቲ እያ። ሶንያ ካርሰን። ትርጉም ኤፍሬም ጸሃየ። ካብ ሙቐት ተስፋ ህይወት ዝተላእከልና ጽሑፍ። ኣፍ ደገ ዓለም ነቶም ዘንብቡ ክፍቲ እያ። ሶንያ ካርሰን። ኣብ ገጻት ፌስቡክ ብሓውና ሃኒ ጁኒየር ታይምላይን ዝወጸ ጽሑፍ የንብብ ኣብ ዝነበርኩሉ፣ ያ ጀምዓ፣ መሃይምነት ኣጥፊእኩም ዶ ክብል ዝጀመሮ ጽሑፍ ገና ናብ ምሉእ ትሕዝትኡ ከይኣተኹ ይምልከተኒ እዩ ኢለ ኣይሓሰብኩን። ኮይኑ ግን ድሕሪ ቁሩብ መስመራት ምሕላፈይ ንመሃይምነት ኣብ ሰለስተ ደረጃ ምስ ከፋፈሎ ንነብሰይ ኣብ ሳልሳይ ደረጃ መሃይምነት ደኣ ረኸብክዋ። ምንባብን ምጽሓፍን እናመለልኩ ባህሊ ንባብ ግን ዘይብለይ። ወለዶ ናይ ሕማመይ፣ ወለዶ ጸሓይ ብራቕ፣ The Sunrise Generation፣ ዝያዳ ካብ ባህሊ ንባብ ናይ ምስማዕ ባህሊ ዝዓብለለና መስል። ምስማዕ ጽቡቕ እኳ እንተኾነ፣ ብዝያዳ ግን ከምቲ ንእመት ስድሪ ዘለዋ፣ ካብ ንፉዕ ተዛራቢ ንፉዕ ሰማዒ፣ ካብ ንፉዕ ሰማዒ ድማ ንፉዕ ኣንባቢ ምዃን ዝቐለለ ሜላ መሃይምነትና እነጥፍኣሉ እዩ። ምንባብ እዩ ምሉእ ሰብ ዝገብረካ። ክንዛረብ ከለና፣ እቲ ቅድሚ ሕጂ ንፈልጦ ዝነበርና ኢና ዝደገምና። ክንሰምዕ ከለና እውን፣ ሰባት ዝፈልጥዎ ጥራይ ብምቕባል ልኡማት ኢና ዝኾንና። ኣብ እነንብበሉ እዋን ግን፣ ሓንጎልና ብንጥፈት ብምውሳእ፣ ንፊደላት ናብ ርእስና ብምቕናዕ፣ ዝያዳ ብምብርባር ይነቅሕ። እቲ ካብ ኣካቢ ጓሓፍ ናብ ወናኒ ሚልዮናት ዝተሰጋገረ፣ ኣብ 1937 ዝተወልደ ኣሜሪካዊ ሃሪ ዊን፣ ኣብዚ እዋን ወናኒ ሚልዮናት ዶላራት፣ ኣካያዲ ስራሕ 500 ዝተፈላለያ ትካላትን ኮይኑ ኣሎ። ነቲ ኣብ ህጻንነቱ ዘቋረጾ ትምህርቱ ብምቕጻል ድማ ብዓውዲ ቁጠባ ክምረቕ በቒዑ። ኣብ ገለ ኣጋጣሚ ሓደ ጋዜጠኛ፣ "ንምንታይ ኢኻ ነዚ ኩሉ ሃብቲ ምስ ኣጥረኻ ክትመሃር ወሲንካ?" ኢሉ ምስ ሓተቶ፣ "ደንቆሮ ኮይነ ክመውት ስለ ዘይደሊ እየ" ብምባል መሊሱሉ። ኣብ ዓለም ሞት ዘይኮነ ዘፍርሓኒ፣ ነዛ ሳልሳይ ደረጃ መሃይምነት ከየጥፋእኩ ከይመውት እዩ። ንስኹም ከ ከማይ ዲኹም? ሎሚ እውን ማይ ኣይሓለፎን። ኣንቢብና ክንዕንብብ ሕጂ ንበገስ። ንሎሚ ገለ ካብ ሓሳባተይ ከካፍለኩም። የግዳስ ጉዑር ፊደላት በዚሕዎስ እብለኩም ኣለኹ፣ ስጋቦ ኢለ ኳና መንደቕ ጽሑፍ ኮይኑ ዓነው እንተበለኩም ጥንቅቕ ደኣ በሉ። ህይወትካ ንኣምላኽ ንበር። ንሱ ንህይወትካ ናብ ምሉእ ፍቕርን ሓቀኛ ሓጎስን ክመርሓካ እዩ። ናይ ሰባት ስምዒትን ድልየትን ኣኽብር። ዋላ እውን ንሳቶም ንዓኻ ገለ ነገር ኮይኖም ተዘይተሰምዑኻ፣ ንስኻ ግን ንዕኦም ኩሉ ነገር ክትከውን ትኽእል ኢኻ። ኣብዛ ዓለም ዋጋ ዘይብሉ ሰብ የለን። ንሰባት ሕያዋይ እንተኾይንካ፣ ንሳቶም እውን ንዓኻ ሕያዎት ክኾኑ እዮም። ዝመሳሰሉ ሰባት ኣብ መንገዲ እንተተራኺቦም፣ ንዓኻ ዝመሳሰሉ ሰባት ድማ ንእግረ መንገድኻ ክትረኽቦም ኢኻ። ብዘይካዚ፣ ዝኾነ ዝረኸብካዮ ሰብ ከማኻ ፍጡር ወዲ ኣዳም እዩ ብምባል ይገልጽ ዶክተር ቤን ካርሰን። እንተ ደኣ ተግባርካ ንኻልኦት ዝያዳ ክሓልሙ፣ ዝያዳ ክመሃሩ፣ ከምኡውን ብዙሕ ክኾኑ ኣነቓቒሑ፣ ንስኻ መራሒ ኢኻ። መራሒ ዝበሃል ድማ ነቲ መንገድን እትጓዓዘሉን ዝፈልጥ፣ ብግብሪ እውን ዘርእየካን እዩ። ኣነ ብበጊዕ ዝምራሕ ሰራዊት ኣናብስ ኣየፍርሓንን እዩ። ዘፍርሓንስ እቲ ብኣናብስ ዝምራሕ ሰራዊት ኣባጊዕ ደኣ። እንተ ደኣ ንስኻ መብራህቲ ክርእዩ ተዘይኽኢልካዮም፣ እንተገደደ ዋዒ ከም ዝስምዖም ግበር። መሪሕነት ንራእይ ናብ ተግባር ናይ ምልዋጥ ዓቕሚ እዩ። ብብዙሕ ቃላት ዘይኮነ፣ ብኣረኣእያን ግብርን እዩ። ነገራት ክሳብቲ እንሰርሖም ኩሉ ግዜ ዘይከኣሉ መሲሎም እዮም ዝረኣዩ። ጂብራን ኸሊል ጂብራን እውን በቶም ንዓኻ ንምዕንቃፍ ኣብ ጉዕዞኻ ዘጋጥሙኻ ኣእማን ኣይትዳህለል። ኣኪብካ ናብ ዓወት ዘብጽሕ መሳልል ስራሕ ይብለና። ጽቡቕ፣ ብሉጽን ዝበለጸን ኣይትግደፎም። ክሳብ እቲ ጽቡቕካ ብሉጽ፣ ብሉጽካ እውን ኣዝዩ ዝበለጸ ዝኾነልካ፣ ፈጺምና ኢድና ክንህብ፣ ጸገምና እውን ክስዕሩና ከነፍቅድ የብልናን። መታን ክንዕወት፣ ኩሉ ከም እንኽእል ክንኣምን ኣለና። ንዓወት ዘለካ ወሳንነት ሓያል ምስ ዝኸውን፣ ስዕረት ከቶ ኣይምልከተካን እዩ። ቢል ጌትስ፣ ዓወት ነቶም ዘናድይዋ ጥራሕ እያ እትስዕብ ይብለና። ሶንያ ካርሰን፣ ኣደ እቲ ዓለምና ካብ ዝረኣየቶም ብልሂ ድንቂ ክኢላ መጥባሕቲ መትንን ሓንጎልን ዝኾነ ኣፍሪቃዊ ኣሜሪካዊ ዶክተር ቤን ካርሰን፣ ኣብ ግዜ ንእስነቱ፣ እመን፣ ንውሽጥኻ እንተድሚጽካዮ፣ ገለ ነገር ክትረክብ ኢኻ። ዝሓሰብካዮ ክሰምረልካ እዩ። ምስ ውሽጥኻ ጥራይ ተዘራረብ ብምባል ቃላት ተስፋን ሞራልን ብተደጋጋምን ብዘይምስልካይ ብምስናቕ፣ ንወዳ ካብ ሓደ ሕማቕን ዘይርድኦን ናብ ብመስተንክራቱ ዓለም ዘዛረበ ሰብ ቀይራቶ። ብርግጽ፣ ዓስቢ ኣሎ፣ ውሽጥና ኩሉ ግዜ ድምጺ ዓወት ሕሹኽ ይብለና እዩ። ክንሰምዖን ክንዘራርቦን ጥራይ እዩ ዘድሊ። ኣብ ዘለኻዮን ብዘለካን ሎሚ ተበገስ። ብዝከኣለካ ኸኣ ጽዓር። ሎሚ ዝዘራእካዮ ኢኻ ጽባሕ እትዓጽድ። ንኻልኦት ክትስዕር ብምድላይ እውን ኣይትተባባዕ። እንታይ ደኣ፣ ሓደ ፈጠራዊ ሰብ ገለ ዕላማ ንምጭባጥ ብዘለዎ ሓያል ድልየት እዩ ዝተባባዕ። እቶም ኣብ ጫፍ ናይዚ ጎቦ ዘለዉ ካብ ሰማይ ዝወረዱ ኣይኮኑን። ጆርጅ ዋሽንግተን። ተስፋ ንዘይቆርጽ ሰብ ክትስዕሮ ከቶ ኣይከኣልን እዩ። ናፖልዮን። هذه إذاعة إرنا. ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።